بروفيسور تولدبرن حوي كم زيلنا كنراخب سلازي خالنا نغزابير زي مسكنو نعهد ما خمسكنا كادس يبلنو تاريخ هيوتك حصر ابيلك تتنغرنا كم يدس مبلني كمتي دروات بيخا زلغا سمي تولد مدن هابتو بحال ابعدنا بإرترا توليدي بانك سريحه دحار يونيفرسيتي اديس ابا خيدي اديس ابا خيدي خا دحري اب تشعو هايل سلاسه فيرست يونيفرسيتي زبال زنبره ودي ب7 مالتي 1970 فيرست ديجري بزنس ادمنستريشن تقبيله غنا ون كيوداو خلخو حاونا دكتور مسغون تدلا نابويتا كويدلو حجي نسخ سبخ كله ابتانا يسمرا زلا ناي محبر امنتو تكريستيان من غاحني رتسمونتي تمعلتو نذكرها ربع علتا خيترفه 14 جولاي 1968 برتعي غويتا بحات اتيرتعني ولدو خاغيرني ابت شعو زنبره من نغاح شعو تمرتي غنا قصل نيره مالتو يونيفرسيتي عندنا ابو አዲስ አበባ ትምርተይ እናተኻታተል ከለኹ እቶም አም ዩኒቨርሲቲ ንመሃር ዝነበርና ቀዳም ክሳፍር ቅለይቲ ናይ ትምርትና ንገብር ብድሕሪኡ ግን ናይ ሙሉ ለይቲ ናይ ጸሎት ግዜ ነይሩና ኣብቲ ቤተ ክርስቲያንና እጅኻ ኣብኡ ኣብቲ ጸሎት ኣብቲ መጨረሻ ናይ ሜይ 1970 ማለት እዩ ቀድሞ ምምራቀይሲ 145 ከተርፈን ከሎ ንምምራቀይ ማለት እዩ ጎይታ ንስራሕ ወንጌል ጸውዕኒ ብድሕሪኡ ኣብቲ ዩኒቨርሲቲውን ከትርፉና ሓሲቦም ነይሮም ከም መምህር እንተኾነ ግን ጎይታ ከምዚ ገይሩኒ ህይወተይ መሪሕዎ ኣሎ ኢለዮ ነቲ ናይ ማኔጅመንት ዲፓርትመንት ሓላፊ ዝነበረ ፕሮፌሰር ዶቲ ዝበሃል ኣሜሪካዊ እተን ሽዑ ተዛረበን ቃላት ክሳናወተ ከለኹ ማለት እዩ ኣብቲ ዩኒቨርሲቲ ጸንሕኒ ኢለ ክሳናወተ ከለኹ ተዛረበን ቃላት ሳሕጂ ምሳይ ኣለዋ This is a loss to the business community and a gain to the church ኢሉ ተዛሪቡ ስለዚህ ብርግጽ ካኒ ኣብ ስራሕ ጎይታ ኣለኹ ካብኡ ጀሚረ ናልባት እኳ ቶም መራሕተይ ተማሂርካኻ ስለዚህ እናተማሂርካ ከለኻ ንጎይታ ከተገልግሎት ትኽእል ዝብል ሓሳባት ኣምጽኦም ነይሮም ስራሕውን ኣብ ሚኒስትሪ ኦፍ ፓብሊክ ወርክስ ጀሚረ እጂ ፐርሰናል ኦፊሰር ኮይነ ስራሕ ጀሚረ ነይረ ኣብ ሚኒስትሪ ኦፍ ፓብሊክ ወርክስ ግን ናይ 6 ወርሒ ፕሮቤሽን ፒሪየድ ከይወዳእኹ ከለኹ 5 ወርሕን 2 ሰሙን ምስ ገበርኩ ሕጂውን ልበይ ዓረፈናኡ ጎይታ ናብቲ ጽዋዕኽዋ ስራሕ ጥራይ ዝብለኒ ዘሎ ሕጂ ነቲ ሚኒስተር ነጊረዮ እቲ እግዚአብሔር ዛረበን ዘሎ እዚ እዩ ስለዚህ እዚ ስለዝኾነ ኻኒ ኣብ ስራሕ ዝውን ክቅጽል ኣይክእልኒ ኢለ ተዛሪበዮ ሕጂ ኣብ ዝኾን ካንኮ ንኣምላኽካ ተገልግል ዘለኻ ንህዝብኻ ተገልግል ዘለኻ ኢሉ ተዛሪቡ ድሕሪ ብዙሕ ምዝራብ ግን እታ ሓንቲ ዝበልኮ ቃል እንታይ እያ ኣብ መንጎቲ እግዚአብሔር ንዓይ ዝዛረቦ ዘሎን ኣብ መንጎይን ከኣቱ ዝኽእል ሰብ የለን ኢለ ምስ ነገርኩ ከም ዝቆረጽኩ ሳገሩ እምባና ሓደ ወርሒ ዝትከኣካ ፐርሰናል ኦፊሰር ባቃ ትሬኒንግ ገበረልና ከይድልኒ እንግዲህ ባቃ ነው ናብ ስራሕይ ናብ ሙሉ ናይ ወንጌል ስራሕ ባቃ ጀሚረ ማለት እዩ ኣብ አዲስ አበባ ብጣዕሚ ንፉዕ ተምሃራይ ስለዝነበርካ እዮም ዩኒቨርሲቲ ክትርፉኻ ድልዮም ብርግጽ ድበለጸ ነጥብ ደሎም እዮም ሽዑ መምሃራ እንድኹን ድሓርውን ጽቡቕ ስራሕ ረኺብካ ግን ኣይፈራሕካን ንዕኡ ነዚ ኩሉ ጥዑም ነገር ገዲፍካ ንኣገልግሎት ክትኣቱ ኣይፈራሕካን ኣይፈራሕንን እኳ ደኣ ኣብቲ ኣምላኽ ዘለኒ ነገር ስለዘይነበርኩ እዩ ብውሽጠይ ስኽፍታ ነይሩ ንሕልናዩን ባቃ ነው ኣይቀሰንን ነይሩ ምክንያቱ ኣብቲ ኣምላኽ ዝደልየኒ ቦታ ስለዘይነበርኩ ኣብቲ ስራሕውን ምስ ጀመርኩ ኣብቲ ሚኒስትሪ ኦፍ ፓብሊክ ወርክስ ልበይ ኣይዓረፈን ምስ ኣተኹ ዳኡ ግን ልበይ ዓሪፉ ምክንያቱ ኣብቲ ጎይታ ዝደልየኒ ቦታ ስለዘለኹ ስለዝነበርኩ ልበይ ሃዲኡ ብኡኻ ቀጺለ ሽዑ ብምንታይ ኣገልግሎት ጀሚርካ እቲ ሙሉእ ግዜኻ ሂብካ ማለት እዩ ጀመርካ ከመይ ዓይነት ኣገልግሎት ኣቲኻ ሓውና ዶክተር ተክሊ ማርያም ውምነ ኣብ ናሽቪል ተነሲ ዘሎ ንሱ ፓስተርና ነይሩ ቅድም ስለዚህ ንሱ ይጽል ነይሩ ኣነ ብዘይፈልጦ መገዲ ይጽል ነይሩ ምክንያቱ ናብዚ ንትምህርትን ዓዲ ኣሜሪካ ክመጽእ ባግ ነይሩዎ እጂ እሞ ንኣይ ዝትከኣኒ ሰብ ናበለ ይጽል ነይሩ ስለዚህ ጎይታ ንዓይ ምጸውዓኒ ንሱ ከዓ ኣብ ሓሳብ ስለዝነበረ ንትምህርቲ ናብ ዝመጽኡ ኣነ ከዓ ጓሳ ማሕበር ኮይነ ጀሚረ ማለት እዩ ኣብ አዲስ አበባ
ንሶም ምን ይደልዩ ነይሮም ይጽል ነይሩ ስኻድማ ትክክል ብኻ እግዚአብሔር መሪሕካ መሪሕን ኻኒ ብኽልቲኡ ዋቃሳይ ኣብቲ ስራሕ ጀሚረ ማለት እዩ አዲስ አበባ ፓስተር ኮይነ ገና መንእሰይ ካትኾን ሽዕበት ግዜቲ ወዲ 25 26 አብለ ኾነ ስለዚ ካብኡ ጀሚርካ ክሳዕ ሎሚ ኣብ ሙሉእ ግዜ ኣገልግሎት ኣብ ሙሉእ ግዜ ኣገልግሎት ኣለኹ ኣብ ሞንጎ ገለ ኣሕዋት በዓልቲ ቤት እውን ኣብቲ ሓሳብ ቁሩብ እዝን ተገበርካ ሓይሽ ዝብል ሓሳብ ስለ ዝነበረ ምሰም ቀልዎ ኣብ ወርልድ ቪዥን ናይ ስፒሪቹዋል ዲፓርትመንት ሓላፊ ኮይኑ ክሰርሕ ዓዲሞም ንደርጊ በቃ ተዓጽዩ ቤተክርስትያና ሕጂ ተዓጽዩ ዘሎ ማለት እዩ አንደርግራውንድ ቸርች ማለት እዩ ኣኡን ሓደ ዓመትን 5 ወርሕን ኣቢለ ምሰርሓኹ ሕጂ እውን ኣብ ተዓጽውት ቤተክርስትያን ኣብኣ ከተገልግለኒ የዝደሊ ስለ ዘሎ ኣምላኽ ወርልድ ቪዥን ብደሞዙ ኾነ ብኻልእ ኾነ በቃ ሳይጽቡቕ ስራሕ ነይሩ ካብቲ ቤተክርስትያን ትበን ዝነበረት ግን ሕጂ እውን ኣብኣ ተመለስ ስለ ዘለኒ ጎይታ ዓመትን 5 ወርሕን ኣቢለ ምሰርሓኹ ተመሊሸ ኣብታ አንደርግራውንድ ቸርች ኣብ ትሕቲ ደርግ ን10 ዓመት ዝኣክል አንደርግራውንድ ቸርች መሪሐ ማለት እዩ ክሳብ 84 ምልስ ሲልካ ክትሪኦ ከለኻ ንሂወትካ እዚኣስ ጌጋ ውሳኔ ወሲነ ዝበልካሉ ግዜ ነይሩ ዶ ድሕሪታ ውሳኔት እያ ሙሉእ ሂወትካ ንጎይታ ምስ ወፍኻስ ተጣዓስካሉ ገለ መዓልታት ገለ እዋናት ነይሩ ዶ እቲ ሽዑ እቲ ዩኒቨርሲቲ ስራሕ ኣብ ዩኒቨርሲቲ ዝነበረ ስራሕ ገዲፈ ዋቃኖ ኣብ ስራሕ ናይ ጎይታ ክመጽእ ከለኹ እቶም ኣብ ዩኒቨርሲቲ መማርተይ ዝነበሩ ምስቲ ኣብ ዩኒቨርሲቲ ክጸንሕ እቲ ዩኒቨርሲቲ ምሕታቱ እዚ ኣብ እምሩ ዋቃኖ ሓደ ብሎን መሊቆሎ እምበር ብጥዑኒ ይኮነን ኢሎምኒ ንዓይ ግና ካብታ ንጎይታ ተኣዘዝኩላ እዋናት ሒዙ እዚ ስራሕ ናይ ጎይታ እዚ ብምስዓበይ ጎይታ ጽውዕኡ ሰሚዐ ብምኽታለይ ተጣዓሰላ ዝብላ ግዜ ኣይነበረትን እግዚአብሔር ተመስገነ ይኹን ምንም ጣዓሳ ይብለይ ምን ጣዓሳ አይነበረን አምላክ ይመስገን አሜን ስለዚ አመንካስ እንታይ እሙን ኮይኑ እግዚአብሔር አሳጊሩ ካለው ገለ ነገር ደርጊ ዳርጋ 10 ዓመቶም አኽቢሮም ሲ ንኹሉ ኣብ ትሕቲ ቁጽጽርና ጌርናዮ ኢሎም ብዙሕ ሴሌብሬሽን ዝገብሩሉ ዝነበረ እዋን 1974 መጽዮም 1984 እትናተይ ስኮላርሺፕ ምዝረኸብኩ በወገነይ እቲ ኮሚሽን ኦፍ ሃየር ኤጁኬሽን ተቀቢልዎ ስነ መለኮታ ተአዊ ትምህርት ክመሃር መጽሐፍ ቅዱስ ክመሃር በጊዜ ደርጊ ኢለ አፕላይ ገይረ ፈቂዶም ላይ እዛ ሓደ ተአምር እዩ ንበዓልቲ ቤት ግን ብዙሕ አሸጊሮም ትምህርት ሚኒስተር ትመሃር ስለ ዝነበረት ሊቭ ዊዛውት ፔይ አይን ፈቀደልኪና ኢሎም ብዙሕ ለዓለን ታሕተን አቢሎማ ድሕሪ ብዙሕ ግዜ ግን ፐርሰናል ሴንትራል ፐርሰናል ኤጀንሲ ኸይዳ ኣብቲ ንደርግ ዝቋነቲ ሚኒስትራት ኩሎም ዝቋጽር ዝነበረ ማእከላዊ አቤታዊ ዋቃሳይ ድርጅት ዝበሃል ነይሩ ኣብኡ ኸይዳ መጨረሻ ብምኽንያት ናታ ፍቃድ ዘይምርካብ እቲ ናይ በዓል ቤታ ረኺቦ ዘሎ ናይ ትምህርቲ ዕድል ከይኩለፍ ፍቆድላ ኢሎም ንትምህርቲ ሚኒስተር ኣዘሞም ካልኣይ ድማ እዚ ስለዚ ወፂና ሽዑ ንኬንያ ኸይድና ማለት 1984 እዚ ኸ ስራሕ ኣምላኽ እዩ ኣብ ከምዛ ኣመሰለ ኩነታት ንትምህርቲ መጽሐፍ ቅዱስ ፍቃድ ክወሃበካ በቲ ሽዑ ዝነበረ ግዜ ዘይሕሰብ ናይ ኣምላኽ ስራሕ እዩ ካልእ ክትምስክረለይ ዝሰማዕኩ ከምሞ ዝፈትኽዎ ድማ ብዛዕባ ውላድኩም ከመይ ከም ዝነበረ እስኪ ትነግረና ምስ ተመርዓና ምስ በዓልቲ ቤተይ ዳርጋ ን9 ዓመትን ፈረቓን ዝኸውን ዳርጋ 10 ዓመት ማለት እዩ ውላድ ኣይነበረናን እቲ ክንወጽእ ከለና ካብ ኢትዮጵያ 1984 እውን ልክዕ ተስፋታት ነይሩ ብሰባት ገይሩ ተዛረቦ ኣምላኽ ነይሩ ብኸምኢና ወፂና ንኬንያ መፂና ማለት እዩ ሕጂ ኣብ ኬንያ እናተማሃርና ከለና እዚ ቦንኬ ዝበሃል ፍሉጥ ጀርመናዊ ኤቫንጀሊስት ንናይሮቢ ኬንያ መጽዩ ኣብቲ ማእከልታ ከተማ ኡሁሩ ፓርክ ዝበሃል ፓርክ ሰፊሕ ቦታ ዳርጋ ክሳብ 500,000 ዝኸውን ሰብ ክሩሴድ የካይድ ነይሩ ትዋንቲ ማእሲ እዚ ባቸለርስ ዝባ ኤምዲ ረኺበ ወዲኤ ማለት ሕጂ ኣብ ኬንያ ኤምዲ ወዲኤ ንፒኤችዲ ካብ ዝዓዲ ኣፕላይ ገይረ ተቀቢሎምኒ ኣብ ዝዓዲ ተቀቢሎምኒ ኣሎ ኣብቲ እዋናት እዩ ቅድሚ ኬንያ ገዲፍና መምጻና ብርግጽ ጁን 1988 ማለት እዩ ዝብሎ ዘለኹ ሕጂ ኩርሴይ ዝገብር ነይሩ ሓንሳብ ክልተ ግዜ ኣነ ኸይደ ኣለኹ በዓልቲ ቤተይ ዝያዳ ኣተን ትገብር ነይራ
حنت معلت جنا نحنا زي نبرنا له بعلت بيتي أنا خونه زي نبرنا له عرفتنا جنا أو أتن جيرو بونكي صباح إتي ملختنا يوانجيل محلالفكو بزعباتهم بحقي تمرعهم ولا زي بلهم كسلي أملاك قبل بيان بيرو لا الله إلو أوجو مسا وجه عرفتنا دويلهم بونكي خمزي لله أمه صباح كي تترفيه ولوانا بعلت بيتي بعلت بيتي وانا أوت بيت مرتات مهارون نيران الناس رعت تسألي حجي خيدا شعو مالتي تمعلتتي كيلا كنتي زبولو ملأختوا محلاليفو إيفانجيلستيك مسج نتهزبي ندخل تأكيد زنبرة أما ترى شاشعو كمتي تمالي أناونس جووركم بار حجي نتهم بحقي أو حدار زلوا جنا ولاد زي بلهم كتسلي أمو خمسة أمثلة نجر زلوكم سبعة نعو نبتي مدرسة خيلوهم وصيام بزحات وصينا إلى التي أنا نوركم وصيام تسلي لهم متسلي لهم كأني امبار انتايلو أويجو نعمتا كم زاوان زيا وي مسؤولاتكم كتو عليكم وي كا expect كتقبريكم يلو أويجو مالتي حجي اغزيابير نزي خمس قبرو تآمنون تداخونكم تآمنات تداخونكم تناوزنا ورا مالتي حجي خيتكن دابر قز آيلوان لاتي شعو كلتا دايبر جزيئة كلتا دايبر جزيئة خاني سبتمبر 1988 إذا زخون زلو جون 1988 سبتمبر 1988 نتمرتنا هنقصل أبزع عدزين أمريكا مسينا مالتي سبتمبر 1988 هجي أب سبتمبر مسينا أب أكتوبر أبيلو التي تحمم سلازة حمامات حجي نتي برايمري دكتورنا هنا من البات فلوي زخون كولدي زخون مو مدهاني دوت زلي إلاتو نسخ أزخون يكون مدهانيت مرمرة خيجوركو زخون يكون مدهانيت أي إززني سلاز مجمر يا مسمو مرمرة هنجبر بدحريو انتهى يجبر بدحريو يكون وسنين عيلوا حج خيدا تمرميرا أبتي سالستو إتا نايت حكيم حجازي تا نيرس مالتيو it is positive تبلا نوعالتو يتي انتهي مالتي positive إلاتا we are expecting إلاتا هذا زي أب أكتوبر ميد أكتوبر أبيلو مالتي 1988 قالنا هي بالكاني جون 1989 توليدا كم تازبلا أب عامت وي expect جوريهم ويكا مسؤولاتكم كتو عليكم يلو هي بالقالنا جون 2nd 1989 توليدا أب عامتها هبتها تصلي الله أوان التي أو عامتها توليدها سلازي هي أملاخها هي أملاخها إتي هي بإل زبل سمون نزي مسكر كخونينا غيرنا يوم مغنياتو أبهلنا هي أبو يبهاليو وين وال وين ودي يوهاب التسم هي بإل زبل سمكن قد متو أنت سمعنا ينفلتن سلازي هي بني أملاخ مخانا خانا نصرو سلاز دلينا هي بإل إلنايا سماخ أحياء الكوينو دحرت أوانو كوا بزو حياء الواقع وسيل له وسيل له تينا أمنو أملاخ نبعال أبراهام تقبر لهم نبعال داويد تقبر لهم زنبرة تاريخ إزسي ناي حكي تاريخ أبي وتناون زي لازم خالو كابخان لنا زين بزحت نسنا كخون زخيل ويتاي بارك زخيل نجاري الله يبارك زي بإجابيري بحكي أبتا أوانو خيب كلو تعمي خو تعم أقلود سوعن إجابيري نقع حرايل كات عزيز كاوز أهان سودو ما إجابير دوما أموني ويتاي بارك حج أقول بابزي أخو سغلاز دل مستنايس أو عيت تحيزو نتي أم يونيفرسيتيز نبرن عدل ما أتماهيري وكانوا دحري باتشلرز ماستريت كريد سكولارشيب بقى تحوزي نيرو سوي عمنو ولا مينستري بابليك وركس الناس راح أقول له أفجراد سكولارشيب ترخيب كارلهم والعائلة من يونيفرسيتي أنا وكوا ما قدي لويت حجزي نخالق كقول لكم زغل سب هابو أمبر أنا حجي مسمري سلز غيركو أنا أيتكم اللي إلى بس الكيبا كانوا نجيريهم بقى هم غيرهم بقى كام زغونو رجسي إجزاء هيرجن كابتي نسون أنا ذا حسوا نجر أترفني بتي نعلم كده تزغون ماستريت PhD ما أصلكو
بناي أملاخ ون باقانو نقوت عزيزون أي ترفن نيروبي خيدا ماستر اوف ديفينيتي باقا ساي رخيبه بدحريون أمريكا مسئي باقانو PhD in theological studies باقا ساي رخيبه سلاز خابتي ماستري زبهال PhD زبهال ون بتسرحو بتنات مسمر أي ترفن أمو إجزابير نايمان نمسب بعال عدا أي كونن مسنا هيوتنا مسنا قوالنا وناتا حيزي كمسكراز دل حنت نقر الله بزيها أب نيروبي خلنا قالنا شعو أبزي تماهيرنا خيدنا قال 4 عامات كوينا وسينا خابزي دارقا تمهارا لا مالتيو شامناي تاشعاي بس يحلا مالتيو أب نيروبي تملشنا هجي تاناتي لابتوب نساون تتكمل لنا تمهارات كلا هجي برتع فتنا نيرنا بتي يونيفرسيتي دارقاتهم أفريكان فاكولتي ገንዘብ ስለዘይብልና ከነሳናቡት ማለድና ኢሎም ገለሰለስተ ዝኾኑ ከነሳናቡት አለና ኢሎም ቶም ቦርድ ናይት ዩኒቨርሲቲ እዛራረው ነይሮም ሕጂ ቁርብ ከቢት ጊዜ ነይሩ ንሳ ሻሙናይ ታሻዓያ ቢላት ማሃር ነይራ ጽቡቅ ቤት ትምህርቲ ሃት ማሃር ዝነበረት ዩኒቨርሲቲ ይኸፍለና ነይሩ መብዛሕቱ ንሳኽት ማሃር ከላ ሕጂ ኸሙ ምስበሉ ህያብ ከመይ ክትኮን ያ በትምህርታ ንሕና ከመይ ክንኮን ኢና እግዚአብሔር ብስፈልጦ ግን ንሕና ከመይ ክንኮን ኢና ጥራይ ዘይኮነስ እቲ ዩኒቨርሲቲ ኸ ሕጽረት ናይ ገንዘብ ተሪፎ አጋጢሞሲ ከመይ ኮን ይخعصድዩ ምክንያቱ ክርስቲያን ዩኒቨርሲቲ ብዙሓት አፍሪካውያን ማቃሳይ ፓስቶራት መማህራን ትሬን ዝገብር ዘነበረ ዩኒቨርሲቲ ንሙሉ አፍሪካ ስለዚህ ከመይ ኮንዩ ሰሃሮ ነይሩና ኣብ ከምዛ ኣመሳሃሮ ክንጽል ኮልና ከም ቤተሰብ ሕጂ እንታይ ረክብ ኣብቃብታ ላፕቶፕ ናተይ ስክሪን ሴቨር ፍላሽ ገብር ስክሪን ሴቨር ፍላሽ ገብር እቲ ፍላሽ ገብር ነበረ ጥቕሲ ኤርምያስ 29:11 እዩ እቲ ናኹም ዘሎና ሓሳብ መጻእን ተስፋን መጻእን መታን ክህልወኩም ናይ ጽቡቕ እምበር ናይ ክፉ ኣይኮነን ዝብል ጥቕሲ እግዚአብሔር ተመስገነ ይኹን ሕጂ ዛ ጥቕሲ እዚኣ ኣብቲ ዝነበረና ከቢድ ኩነታት ናይ ጸሎት ኩነታት ንልበይ ገጥ ኣቢላቶ ንልበይ ገጥ ስለ ዘበለቶ ኸኣኒ ዳርጋት ጸሎትናሲ ከም ተመለሰ ኮይኑ ተሰሚዕኒ ኣብ ውሽጠይ ኣብ ገዛ ተመልሰ ሕጂ ከም ቤተሰብ ኩሉ ግዜ ንጽሊ እንዲና ዘለና ንጽሊ ኾነና እዛ ስክሪን ሴቨርሲ መን ይገይርዋ ኢለ መስሓተትኩ ህያብኤል ጓልና ኣነ ገይርያ ኢላ ጎይታ ይባረኽ ባኣ ተዛሪቡኒ ባኣ መልሲ ናይ ጸሎት መጽዩ ይትረፍዶ ክንሳናበትሲ ኣብቲ ዩኒቨርሲቲ ስርሐይ ቀጺለ ደሞዘይ ዳርጋ 2-3 ጊዜ ተወሲኹ ኣብቲ ዩኒቨርሲቲ ስለዚህ እቲ ናይ እግዚአብሔር አምላኽ ስራሕ ንምግላጽ ዘምጾ ዘለኹ እዚ ስለዚህ ኤርምያስ 29:11 ሕጂ ናይ ቤተሰብና ጥቕስያ ኮይና ናይ ቤተሰብና ጥቕስያ ኮይና